ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃየት ሮዝ ኢንተርቴይንመንት እዩ። ቀዳማይ ክፋል ኣብ ራብዓይ ምዕራፍ ዛንታ ሃይ ስኩል ሒዘልኩም መጺአ ኣለኹ። ኣብ ዝሓለፈ ሰንበት መእተዊ ዛንታ ካብ ዝሓለፈን ውሑድ ፍጻሜታት ወሲለኩም ምንባረይ ዝዝከር ኮይኑ፣ ንሎሚ ረቡዕ ድማ ቀዳማይ ክፋል ሒዘ ኣብ ሰዓተይ ደበኽ ኢለኩም ኣለኹ። ክቡራት ሰማዕቲ፣ ቅድሚ ናብታ ዛንታ ምሕላፍና ሓንቲ ንእሽተይ ሓበሬታ ከመሓላልፈልኩም። እቲ ዛንታ ሃይ ስኩል ብሬድዮ ጥራይ ክትዝርጋሕ ምዃና ሓቢረ ነይረ። እንተኾነ ብዙሕ ርእይቶታት ናይ ሰባት ተቐቢለ ኣለኹ። እቲ ርእይቶታት ከኣ ስራሕ ዘለና ሰባት ከ እንታይ ክንገብር ኣለና፣ ከምኡ እውን እቲ ኣገባብ ናይ ምምዝጋብ ኣይተረዳኣናን ዝብል ብዙሕ ርእይቶታት ስለ ዝተቐበልና፣ ሕጂ ካልእ ሲስተም ኣምጺና ኣለና። ዛንታ ሃይ ስኩል ኩሉ ግዜ ኣብ ዩቲዩብ ክትጸዓን እያ፣ ብዝያዳ ግን ኣብ ሬድዮ ክትከታተልዎ ኢና ንላቦ። ኣብ ሬድዮ እቲ ኩሉ ዝነበረ ኮለል፣ ሽምካ ምምዝጋብ፣ ቴሌፎንካ፣ ኢሜይልካ ተገዲፉ፣ ጥራይ እታ ናትና ኢሜይል እንተ ደኣ ጽሒፍኩማ፣ ትኽ ኣቢላ ናብ ሬድዮ ክትወስደኩም ከም ትኽእልን ናይ ሬድዮ መደባትና 24 ሰዓት ክትከታተሉ ከም ትኽእሉ ክሕብረኩም ይፈቱ። ከመይ ጌርኩም እዮም ትከታተሉ ግን ሓጻር ኢንፎርሜሽን ሂበኩም ናብ ዛንታ ክሓልፍ። ቅድሚኡ ግን ከመይ ጌርና ኢና ሬድዮ ጃዮ ክንከታተል ንኽእል? መጀመርታ ንገብራ ትኽ ኢልና ኣብ ጉግል ንመጽእ። ኣብ ጉግል ኣቲና www.radio.jayatroz.co.uk ልክዕ ሰርች ምስ በልክዋ፣ እቲ ዝነበረ ኮለል ብምሉኡ ተገዲፉ፣ ትኽ ኢላ ኣብታ ሬድዮ ትወስደኩም። ሬድዮ ትሰምዕ። ትሰምዑ ኣለኹም? በቃ። ስለዚ ከምዚኣ ጌርና ሬድዮ ክንከታተል ንኽእል ኢና። ግን ኩሉ ግዜ መታን ኣብቲ ናትና ሆም ፔጅ ክትጸንሓና እንታይ ክንገብር ኣለና መሲላትኩም? ኣብዚኣ ከይትርስዕዋ። ኣብዚኣ ላዕሊ ሰለስተ ነጥቢ ዘለዋ እዚን ትሪእወን ኣለኹም? ኣብዘን ሰለስተ ነጥቢ ዘለዋ ኣብኣ ንኣቱ። ኣብኣ ኣትው ኢልና እንታይ ንብላ? ኣድ ቱ ሆም ስክሪን። ያ። ኣድ ቱ ሆም ስክሪን። እንታይ ትብለና ኣላ? ጃየት ሮዝ ላይቭ ሬድዮ። ኣድ። ኣድ። ንምለስ። ኣበይ ጸንሓና ሽዑ? ኣብዚኣ ተቐሪባ ጸንሓና ራእይዋ። እቱ ተበልካስ ትኽ ኢላ ሒዛትካ ንሬድዮ ትኸይድ። ሪኹማ? ሲምፕል። ኩስቶ ኢልካ ሽምካ ጸሓፎ፣ ኮድለ፣ ገለመለ ዝነበረት ስሒበላ ኣለኹ። ምኽንያቱ እዚ ኩሉ ኣብቲ ኮመንት ጽሒፍኩሞ ዘለኹም ኣንቢበዮ ስለ ዘለኹ፣ ክቡራት ሰማዕቲ፣ ብቐጥታ ናብ ዛንታይ ከሕልፈኩም እየ። ብሩኽ ምጅማር ይግበረልና። ርሑስ ሓድሽ ዓመት ይግበረልና። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ከኣ ይግበረልና። እስከ በሉ፣ እታ ዛንታ ትሕዝቶኣ እንታይ እዩ ዝመስል? ኮኾብ ካብ ዓራት ተሲኣ ንሽቓ ክትሓልፍ ከላ ኣብ ምድሪ ቤት ሓንቲ ደብዳቤ ወዲቓ ጸንሐታ። ታዊኻ ኣየልዓለታን። የዕንታ ተኺላ ደጋጊማ ጠሚታታ። የማን ጸጋም ሰብ ኣሎ ዶ የለን ክትርኢ ርእሳ ንዕንታ ተሰኪማ ኮለል በለት። ዝኾነ ሰብ ግን ኣይነበረን። ኣብታ ሰዓት ሰብ ክህሉ ኣይክእልን እዩ። ኣብ መደቀሲ ክፍሊ ጆሱ ደቂሱ ገዲፋቶ መጺኣ። ክልቲኦም እዮም ኣብታ ገዛ ዝቕመጡ። መን ሰብ እሞ ኣብቲ ገዛ ክህሉ ይኽእል? እዚ እንዳተረድኣ ግን ልባ ዕርፍ ኢልላ ናብታ ወረቐት ኣይደነነትን። ታዊኻ ክተልዕላ እውን ኣይመረጸትን። ከባቢኣ ሰብ ኣሎ ዶ የለን ኣረጋጊጻ ግን ምድናን ኣይተረፋን። ዝወረቐት ደብዳቤ ኣልዒላ ኣብ ኢዳ ሒዛታ፣ ገማጢላ እውን ጠሚታታ። ብላዕሊ ናብ ጆሲ ትብል ሓጻር ጽሕፍቲ ኣንቢባ ኣፋ ረምጢጣቶ። ክትከፍታ ክትሪኣ ትደሊ ነይራ። ዘይናታ ከፊታ ክትርኢ ግን ሕልና ኣይፈቐደላን። ገዲፋታ ክትከይድ ከኣ እሞ ኣይደለየትን። ካልእ ሓሳብ ግን ኮፍ ኢልዋ። ነታ ፖስታ መን የምጺዋ? መን ኢኸ ኣብ መሬት ደርቢዋ? ንጀሱ ዶ ወዲቓቶ ትኸውን? ንሱኸ ናቱ እንተኾይና እንታይ ኮይኑ እዩ ዘይከፈታ? እዚ እዩ ቀንዲ ኣጨኒቕዋ። ኣይደንጎየትን። ነታ ወረቐት ሒዛ ካብ ዓራታ ተሲኣ ዘበገሳ ሓሳብ ክትገብር ናብ ሽቓቕ ኣትያ። ኣብ ባዞ ናይ ሽቓቓ ኮፍ ኢላ የእዳዋ ፈጥፈጥ እናበለ ቀስ ጌራ ነታ ደብዳቤ ቀዲዳታ። ኣብ ውሽጢ እታ ደብዳቤ ብሕብራዊ ወረቐት ዝማእከላ ብጽባቐ ጽሕፈት ዝተወቀጣ ቃላትን ሓንቲ ንእሽተይ ሜሞሪ ዝሓዘት ባኮን ረኸበት። ኣቐዲማ ነተን ውሑዳት ቃላት ክተንብብ እያ ተበጊሳ። ጆሴ፣ ቀዳመይቲ ጽሕፍቲ ከምዚኣ ትብል ነይራ። መን እያ ንጆሲ ናታ ጆሴ ኢላ ትጽውዖ? ክትፈልጥ ስለ ዝነበራ ምንባብ ቀጸለት። ዓመታት ብፍቕርኻ ተሳቕየ፣ ንስኻ ግን ክትግደሰለይ ኣይከኣልካን። ሕጂ ኸኣ ሕሉፍ ሓሊፍካስ ምስ ጓልካ ሓዳር ክትገብር? ኖ፣ ኖ፣ ኖ። ኣነ እየ መዘናኻ። ኣነ እየ ናይ ንግሆኻ። ኮኾብ እኮ ጓልካ እያ። ስቕ ኢለ ተረኣኹኻ ዓሻ ድዩ መሲልካ? መሲልካ ኣሎ ሓቀይ? ካብ ሎሚ ግን ደሓን ኩሉ ተወዲኡንስ ንሓቂ ክቃለሳ እየ። ሕጂ ዝኾነ ክትብለኒ ኣይደልን እየ። ዓመታት ዝሰተርናዮ ናይ ክልቴና ምስጢር ንኮኾብ ነጊረ፣ ሕልናይ ዝዓርፈሉ ተዘይገይረ ኣነ ኣይኮንኩን። ሓደ ሓቂ ከፍልጠካ፣ ኣነ ካብ ልበይ እየ ዘፍቅረካ። ዓይነይ እንዳረኣየ እንዳሰምዐ ምስ ካልእ ክትነብር ግን ኣይፍቅደልካን እየ። ፈቲኻ ጸሊእኻ ኣብ ትሕተይ ኢኻ። ኣይትሓዘለይ። ህይወትካ ፋሕ ከብል ደልየ ኣይኮንኩን፣ ግን ንዓይ ከኣ ዕድመይ ይኸይድ ኣሎ። ሰብ ስኢነ። ትማሊ ወዳት ይቀያየር ከም ዘይነበርኩ፣ ሎሚ ግን ሓደ እኮ ንዓይ ዝጥምት ስኢነ ጆሲየ። እቲ ዝምክሓሉ ዝነበርኩ መልክዐይ እውን እንዳሃሰሰን እንዳፈረሰን ክኸይድ ጀሚሩ ኣሎ። ጆሲየ፣ በጃኻ ተረድኣኒ። ኣነ ፈትየ ኣይኮንኩን ከምዚ ዝኸውን ዘለኹ፣ ግን ንስኻ ወዲ ኢኻ። ኣነ ግን ጓለይ፣ ዋላ ሓደ ቆልዓ ውለደለይ። በጃኻ፣ ሓደ ቆልዓ። ኣነ ንስኻን ንፈልጦ ሕቡእ ምስጢርን ርክብን ይሃልወና። እመነኒ፣ ኩሉ ምስጢር ክሕዘልካ ይኽእል እየ። ጥራይ ንስኻ ሕራይ በለኒ። ወላዲተይ፣ ብወላዲተይ ክምሕለልካ፣ በታ ዝፈትዋ ወላዲተይ ክምሕለልካ ጆሲየ፣ እመነኒ፣ እቲ ምስጢር ኣነ ክሕዞ እየ። ሓደ ቆልዓ ውለደለይ። ዕድመ ኣብ ስደት ዝበለዮ ከይኣኽለኒ ዝገደደ ድማ ማህፀነይ ይነቅጽ ኣሎ። ብወላዲትካ፣ ብወላዲትካ ክልምነካ። ሓደራኻ ቃላተይ ኣንቢብካ ተረዲእካ ገዛይ ምጸኒ። እንተዘይኮይኑ ግን እቲ ናይ ክልቴና ምስጢር ኣብ ፌስቡክ ወጽየ ምስጢር ኣደባባይ ክገብሮ እየ። ኣነ ዝጽበዮ ተስፋ የብለይን። ዋላ ኩሉ ሰብ ብኣይ ተተዛረበ ኣይግድሰንን እዩ። ኣብ ኩሎም ደገፍትኻን ፈተውትኻን ብዓብዩ ድማ ካብ ኮኾብ ዝወርደካ ጸቕጢ ትስሕቶ ኢኻ ኣይብልን እየ። ካብ ብልቢ ትፈትወካን ተፍቅረካን ዊንታ። ዊንታ? ዊንታ? ኮኾብ ነብሳ ፈጥፈጥ እንዳበለ ክተንብባ ዝጸንሐት ዝቐደደታ ደብዳቤ ካብ ዊንታ ዝብል ቃል ኣንቢባትላ። ነብሳ በረድ ኮነ። ነታ ወረቐት ሒዛ ሓንሳብ ኮለል ኮለል በለት። ነታ ካብ ውሽጢ ባኮ ዘውጸታ ንእሽተይ ሜሞሪ ረኣየታ። ካብ ሽቓ ገና ኣይወጸትን። ምስጢር ዝብል ዘረባ ኣብ ሓንጎላ ደጋገመቶ። እንታይ ምስጢር? ናይ ምንታይ ምስጢር? ናይ ብሓቂ ናብ ጆሲ ድያ ጽሒፋትሉ? እሞ ኸኣ ዊንታ ዓቕላ ጽበበት። ነታ ወረቐት ደርብያ ሜሞሪ ሒዛ ናብ ላፕቶፓ ጎየየት። ኣብ ሳሎን ኮፍ ኢላ ላፕቶፕ ከፊታ ፓወር ናይ ላፕቶፕ ወለዐቶ። ላፕቶፕ ተኸፊታ። እታ ከባብ ሓበሬታ ትህብ ክትኮልል ከላ፣ ኮኾብ ዓቕላ ጸቢባ ካብ ሳሎን ተሲኣ ናብ መደቀሲ ኸይዳ ማዕጾ መደቀሲኦም ዓጸወቶ። ጆሲ ካብ ድቃሱ ተበራቢሩ፣ ሽጎማኒ ተጠቕሊሉ ናብ ሳሎን ተበገሰ። ኮኾብ ድማ ናብ ሳሎን ተመሊሳ ላፕቶፕ ተኸፊታ ስለ ዝጸንሐታ፣ ነታ ሜሞሪ ኣብ ውሽጢ ኮምፒተር ኣእትያ ክትከፍታ ክትብል ጆሲ ካብ መደቀሲ ክመጽእ ረኣየቶ። ማዕርከይ፣ እንታይ ዳይ ትድቅስ እንዲኻ? ሃሩር ሱዳን ድዩ በርቲዕካ? እወ፣ ከም ገለ እምበር ኮይነ። መንፈሰይ ይርበሽ ኣሎ። እንታይ ኮይነ? ከምኡ ኣይትበል ኣታ ማዕርከይ። ሕቑፈኒ እሞ፣ ሕቑፈኒ ንደቅስ። ሰዓመኒ ኸኣ ከይትርስዖ። ምቕረተይ በጃኺ ግደፍኒ። ሓንሳብ እሞ መጽሓፍ ከንብብ ሽዑ ክድቅስ እየ። ደሓን ንስኺ ደቅሲ እንዶ። ኣይድቅስን እየ። ንስኻ ደኣ ዘይትድቅስ። በቃ እሞ ንበራበር። ዕላል ከፊትና ኸኣ ነዕልል። ዘይንሱ እንታይ ደይ ደሊ ኣነ? ቀትሪ እኮ ምስቲ ስራሕ ትውዕሎ እንዳተሰኮፍኩኻ እምበር፣ ሙሉእ ለይቲ ክንዕልል ክንሓድር እኮ ኣነ ኣይጸልኦን እየ። ማዕሪገይ፣ ከመይ ከም ዘፍቅረካ ምሽ ትፈልጥ ኢኻ? ማዕረግ ከይፈተወ ኣብ ሓሳብ ሄርሞን ተሰማምዐ። ግዜ ከውታ ለይቲ እዩ ነይሩ። ከባቢ ሰዓት 2 ናይ ለይቲ። ሄርሞን ደቂሳ ጸኒሓ ምስ ተበራበረት፣ ማዕረግ ከይደቀሰ ኮፍ ኢሉ ምስ ረኣየቶ፣ ስዒምዋ ሓቒፍዋ ክድቅስ ኣዚዛቶ። ማዕረግ ግን መንፈሱ ስለ ዝተረበሸ መጽሓፍ ከንብብ እዩ መሪጹ። ሄርሞን ግን መጽሓፍ ከንብብ ስለ ዘይተዋሕጠላ ንዕልል ኢላ ለይቲ ምድሪ ሓድሽ ዕላል ከፈተት። ብዘይናቱ ድሌት እሳ ጉጅም ክትብል ጀሚራ። ማዕርግ ግን ምስኣ ኣይነበረን። ቅድሚ ሄርሞን ምትስኣ ሞባይሉ ኣልዒሉ መሰንጀር ምስ ከፈተ ኣብ ክልተ ሕጥቦ ጽሑፍ ዝተመቕላ ቃላት ናይ ኮኾብ እየን ጸኒሐንኦ። እተን ቃላት ጥራይ ኣይኮናን እውን ጸኒሐን። ገለ ኣብ ፍቕሪ ከለዉ ዘዘክር ሓደ ሓደ ቃላት ብድምጻ መሊኣ ሰዲዳትሉ። እሱ እዩ ድማ ድቃስ ከሊእዎ ነይሩ። ምሉእ ብምሉእ ንፍቕሮም ዘዘኻኽር ቃላታ ኣይደቀሶን። ማዕረግ ኩሉ ግዜ ንሱ ዝሰደዶን ኮኾብ ዝሰደደትሉ ጽሑፍ ይኹን ካልእ መልእኽቲ ግድን እዩ ዝድምስሶ። ሄርሞን ሞባይሉ ስለ ትሕዛ መታን ከይትርእዮ እዩ ዝድምስሶ። ሄርሞን ማዕረግ ምስ ኮኾብ ከም ዝራኸብ እንተ ደኣ ፈሊጣ እንታይ ዓይነት ሽግር ከም ዝመጾ ፈልጥ እዩ ፈጺማ እውን ኣይትቕበሎን እያ። እዚ ዝተረድአ ማዕረግ ግን ትጥቅም ኣቢሉ እዩ እቲ ዝጸሓፎ ካብ ሞባይሉ ዝድምስሶ። ሄርሞን ሃተፍተፍ ትብል። ንሱ ድማ ብሓንጎሉ ነተን ኮኾብ ዝጸሓፈትሉ ቃላት ይደጋግመን። ማዕረገይ፣ ንመጀመርታ ግዜ ንዓይ ኢኻ ኣፍቂርካ። ቃላት ናይ ኮኾብ እየን ከምዚኣ ኢለን ዝጅምራ ነይረን። ማዕረግ፣ ሄርሞን ምስኡ እንዳሃለወት ኮኾብ ዝጸሓፈትሉ ኣብ ርእሱ ምድጋሙ ዕጉብ ኣይኮነን። ቃላት ግን ብዘይ ድሌቱ ኣብ ርእሱ ተመላለሱ። ማዕረገይ፣ ኣነ ከም ኮኾብ እውን በኹሪ ልበይ ንስኻ ኢኻ። ክሓድ እመን፣ ከማይ ጌርካ ተፍቅራ ሄዋን ኣይገጠመትካን ኣላ። ንሄርሞን ፈቲኻያ እምበር ኣየፍቀርካያን። ሕጂ እውን ፈቲኻ ጸሊእኻ። ንስኻ ናተይ ምዃንካ ብሕልሚ ኣምላኽ ነጊሩኒ እዩ። መዓስ ምዃኑ እየ ዘይፈልጦ እምበር፣ ብዙሕ ሽግር ሓሊፈስ ናተይ ከም ትኸውን ኣጸቢቐ እየ ዝኣምን። እመነኒ ኸኣ እስኻ። ናተይ ኢኻ። እወ ናተይ ኢኻ። ዕረ እንዳጠዓመካ ወሓጦ። ንስኻ ናተይ ኢኻ። ሓደ ሓቂ ክነግረካ። እታ ተፍቅራ ዝነበርካ ኮኾብ ሓንቲ መዓልቲ እውን ትኹን ድቃስ ወሲዱ ኣይፈልጥን እየ። ደስ ኢለኒ ምስ ጆሲ ዝሓደርኩላ ለይቲ ኣይዝክራን እየ። ንሱ እንዳሰዓመኒ፣ ጨና ነብሰይ እንዳተቋደሰ፣ ንስኻ ኢኻ ዘለኻ ኣብ ሓንጎለይ፣ ንስኻ ኢኻ ዘለኻ ኣብ ሓሳበይ። 24 ሰዓት ንዓኻ እየ ዝዝክር። ንስኻ ኢኻ ዘለኻ ኣብ ልበይ ኣታ ማዕርገይ። ቃላት ኮኾብ ኣብ ሓንጎሉ ክዝክረንን ከኾምስዐንን ጸኒሑ ሃንደበት ሄርሞን ስሙ ጸዊዓ ኣበራበረቶ። ማዕርግ፣ እንታይ ትሓስብ ኣለኻ? ኣነ ኣገዳሲ ጉዳይ እንዳተዘረብኩኻስ ንስኻ ካልእ ትሓስብ፣ ኣይትምልሰለይን ኢኻ እኮ ዘለኻ። ይቕሬታ መቐረተይ፣ ብሓሳበይ ከይደ ጸኒሐ። ደሓን፣ ደይትደግምለይ እሞ እታ ክትብልያ ዝጸናሕኺ። ኣይደግምን እየ። ንምንታይ ክንድዚ ትገይሽ? ኣነ ኸ ሰብ ኣይኮንኩን ድየ? ማዕርገይ፣ ትቕየረኒ ኣለኻ። ኖ፣ ኖ፣ ኖ። ኣይተቐየርኩኽን ዝያዳይ። ኣነ ብዛዕባ ስራሕ እየ ክሓስብ ጸኒሐ። ራእዮ እሞ እዚ ስደት ክጽላኣካን ከሕርቐካን። ዋላ ሰሪሕኻ ኣቲኻ ዕግበት ዘይትረኽበሉ። ኣይትሓስወኒ ማዕርገይ። ንሱ ኣይኮነን ከሕስበካ ጸኒሑ። እዚ ደኣ እሞ ኣይነበረን ናይ ጠፋኣና ናይ ቀደምና። ሓቂ ንገረኒ። እንታይ ኢኻ ክትሓስብ ጸኒሕካ? እንድዒ በጃኺ። ካብ ርእሰይ ክእለ ኣይከኣለን። ዊንታ ሕማቕ ሰብ ምዃና ፈሊጠ ኣለኹ። ሓወይ መሓረይ እባ ባዕለይ ኣሕሊፈ ሂበዮ። ኢሂ፣ ኣይጠዓሞን ድዩ? ኣይጠዓሞን መቐረተይ። ዊንታ ሓንቲ ንፋስ እያ ሰብ ምዃና ፈሊጠያ ኣለኹ። ሰትያ ትመጾ። ንሱ ኣብ ገዛ ከሎ ኣወዳት ትቐያይር። ሕማቕ እዩ ዘሎ በጃኺ። እሱ ኸኣ ተመለስ ከይብሎ ድዩ ወይ ንዓኣ ፈሪሕዋ እዚ ኩሉ ኣይነግረንን እዩ ዘሎ። እዋእ፣ መን ደኣ እሞ ነጊረካ? ማዕርግ እዛ ሕቶ ተሃዊኹ ኣይመለሳን። እዚ ሓቂ ኮኾብ እያ ነጊራቶ። ኮኾብ እያ ነጊራትኒ ምባል ማለት ግን ፈንጂ ኣብ ገዛኻ ምፍንጃር እዩ። ካልእ ሰብ ክመኽኒ ነይርዎ። ሰብ ደልዩ ግን ኣይረኸበን። ኣብ መወዳእታ ሓደ ዓርከይ ነጊሩኒ ኢሉ ነታ ዘረባ ዓጸዋ። ሄርሞን በዛ ዘረባ ኣቢላ ዘረባ ኣጋፍሐት። ስማዕኒ እሞ ማዕርገይ፣ ንፍናን ኣዚኻ ኢኻ ትፈትዋ ሓቀይ? እዋእ፣ ልዕሊ ነብሰይ እምበር። ከመይ ጌርኪ እዚ ሕቶ እዚ ክትሓትኒ ክኢልኪ? ኖ፣ ማለተይሲ፣ ሓውኻ ኣይኮነን፣ ብመንፈስ ኢኹም ኣሕዋት። ልዕለይ ኢኻ ግን ተፍቅሮ። ንዓይ እኮ ከምቲ ናቱ ጌርካ ኣይትሻቐለለይን ኢኻ። ኣነ እየ ግን ሰበይትኻ መስለኒ፣ ሰበይትኻ ኸኣ ኣካልካ እያ። ማዕርግ ቅጭ መጺእዎ ኣይመለሰላን። ሄርሞን ሕማቕ ንሱ ዘይፈትዎ ዘረባ ከም ዝተዛረበትን ከም ዝመለቖን ተረዲኣ፣ ነታ ዘረባ ተዓጻጺፋ ኣጥፈአታ። ገና ግን ለይቲ ምድሪ ካብቶም ድኹማት ሓሳባት ኣይወጸትን። እሞ ማዕርገይ፣ ሓንቲ ሓሳብ መጺኣትለይ ኣላ። ንሳ ዘይነግረካ፣ መዕለሊ ከኣ ትኾነና። ከመይ እዛ ሓሳብ? ኦኬ፣ ጸገም የለን፣ ንገረኒ። ናብ መንኮቡ ቀሪባ ሕስይስይ በለቶ። ማዕርግ ካብ ማንጥኡ ንላዕሊ ክዳን ኣይነበሮን። ንሳ እውን ፎኪስን ረቂቕን ብጃማ ስለ ዝለበሰት ስሒባ ንታሕቲ ኣውረደቶ። ሓንቲ መመልከቲቶ ኣጻብዕታ ፈልያ ኣካላቱ ቀስ ጌራ ትድህስሶ። ማዕርገይ፣ ክንበዝሕ ደልየ፣ ቆልዓ ክንውስኽ። ብሓንሳብ ካብ ንኸውን ዳርጋ 5 ዓመትና ጌርና ኣለና። ግን ክንወልድ ኣይከኣልናን። ስለምንታይ? በጃኻ ንውለድ። ደሓን ክንወልድ ኢና ኣጆኺ። እሞ መዓስ? ሓደ መዓልቲ። ሄሬ፣ እዚ ናይ ፈጣሪ ስራሕ እዩ። ፈጣሪ ኣብ ዝፈቐዶ ኸኣ ውላድ ክንወልድ ኢና። ትም በል በጃኻ። ናትካ ሓደ መዓልቲ ኣይውዳእን እዩ። ሕጂ ግን እቲ ጸገም ኣብ መና እዩ ዘሎ። ሓቂ ክፈልጥ እደሊ ኣለኹ። ክንምርመር ኣለና። ጽቡቕ፣ ከም ፍቓድኪ ይኹን። ኣታ ወዲ ተሕርቐኒ፣ ብምሉእ ልብኻ መልሰለይ። ሕጂ እውን ምሳይ ኣለኻን። ክትፈልጥ፣ ኣነ ዘኽታም እየ። ክወልድ ደሊ እየ። ዘርአይ ክበርስ ኣይደልን እየ። ወላ ሓደ ቆልዓ ክወልድ ኣለኒ። በጃኻ ማዕርገይ ተረድኣኒ። እሞ ኣነ እንታይ ክገብር ኣለኒ መቐረተይ? ንስኻ ትገብሮ ዶ? ተመርሚርና እቲ ጸገም ኣብ መን ምዃኑ ንፈልጥ። ኣባይ እንተኾይኑ እንታይ ክንገብር? ኣይከውንን እዩ። ከመይ ጌርካ ከምኡ ትብል? ንምንታይ ደኣ እሞ ክንምርምር ኣድለየ? ጸገምና ንፈልጥ ኣታ ማዕርገይ። እሞ ብዘይ ውላድ ደኣ እሞ ክንነብር ትደሊ ኣለኻ? ሕራይ መቐረተይ፣ ድላይካ ይኹን። ኣብ ደስ ዝበለኪ መዓልቲ ክምርመር ይኽእል እየ። ደስ ከይበለካ ኢኻ ግን ትዛረብ ዘለኻ። ኣቲ መቐረተይ እንታይ ገይረኪ? ኣብ ደስ ዝበለኪ መዓልቲ ክምርመር እየ። በጃኺ ደቅሲ ሕጂ። ንሳ ሓቃ እያ። ደስ ከይበሎ እዩ መሊስላ። ሓንጎሉ ገና ኣይተመልሰን። ብፍላይ ልዕሊኡ ኣብ ውላድ ዘለዋ ተገዳስነት ምስ ኣርኣየቶ ኣይተቐበሎን። ብዛዕባ ኮኾብ ክሓስብ ዝጸንሐ ድማ ብዕጽፊ ወሰኸሉ። ሄርሞን ኣእዳዋ ኣፍኲሳ እንዳደረዘት ኩሉ ነብሱ በጽሐቶ። ማዕርግ ግን ዝኾነ ድልውነት ኣየርኣያን። ሰልችዋ። ሓሪቓ ኣብ ዓራት ኮበርታ ተጠቕሊላ ደቀሰት። ማዕርግ እውን ኣይገደሶን። ንሳ ምስ ደቀሰት ሞባይል ኣልዒሉ ካብ ሊስት ደምሲሱ ኣጥፊእዋ ዝነበረ ኮኾብ ከም ብሓድሽ ደልዩ ረኺቡ ክጽሕፈላ ጀመረ። ፍናን ኣብ መደቀሲኡ ክፍሊ ኮይኑ ሙሉእ ለይቲ ከጽንዕ ሓዲሩ ሰዓት 3 ናይ ለይቲ ምስ ኮነ ክድቅስ ደልዩ ሓፍ ክብል ላፕቶፑ ክትድውል ሰምዓ። ኣብ መሰንጀር እያ ትድወል ዝነበረት። ምስኡ ኣብ ቤት ትምህርቲ ትመሃር መዋዕልቱ ሃና እያ ደዊላትሉ። ብዕድመ ኣይትዓብዮን እያ። ክልቲኦም ኣብ 15 ዓመት ዝርከቡ እዮም። ነብሶም ግን እኹላት እዮም። ፍናን ሽወደን ካብ ዝኣቱ ሙሉእ ብሙሉእ ተቐይሩ። ቅርጽን ቁመትን ዘለዎ እኹል ወዲ መሲሉ ነይሩ። ሃና ቪድዮ ገይራ እያ ደዊላትሉ። ሽቓቕ ክኸይድ ሓሲቡ ምልስ ኢሉ ተቐበላ። ኣብ ዓራት ኮፍ ኢሉ ከዕልላ ምስ ጀመረ ብሓንቲ ንእሽተይ ላምፓዲና ገይሩ ስለ ዘጽንዕ ገዝኡ ጸልሚቱ ብምንባሩ መብራህቲ ክገብር ኣዚዛቶ። ንእሽተይ መብራህቲ ኣጥፊኡ ዓባይ ናይ ገዝኡ ልቺ ወልዓ። ሃኒ ከመይ ውዒልኪ? ኣታ ግናይ ከመይ ሓዲርኪ ክትብል ዲኻ? ሕጂ እኮ ዳርጋ ወጊሑ እዩ። ሓቅኺ። እንታይ ደኣ ክትገብሪ ጸኒሕኺ? ከጽንዕ። ኣጋጣሚ ሕጂ እየ ከማን ወዲኤ። ዋው፣ ብሓቂ እስከ በሊ። ኣነ ከማን እኮ ሕጂ እየ ወዲኤ። ሕጂ፣ ሕጂ በቃ፣ ሕጂ ቀቅድሜኺ። ዋው፣ ተሓጒሰ። ምሽ ልብና ሓደ እዮም ኢለካ ነይረ። ሃኒ፣ ትግርኛ ግን ቀቲልክያ። ልብና ሓደ እየን ኢለካ ነይረ እዩ ዝበሃል። ወዲ ጌርክያ ነታ ልቢ። ኩሉ ሓደ። ጤልን በጊዕን እንታይ ፍልልይ ኣለዎም ድዩ? ኦ፣ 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 ኣለዎም እምበር። ሕጂ ክተጸልልኒ ኢኺ። ዝባን ትግርኛ ዘረባ ኣቋርጺ። ወዳኢተኸ። እዋ፣ ኣቲ ቆልዓ፣ ዓቢድኪ። ካበይ ተምጽዮ ኣለኺ እዚ ትግርኛ? እዛ ወዳኢተ ደኣ ናይ ዓባየይ እየ ወሲደያ። ኣኻ፣ ካብ ዓባይኪ ተኾንክስ ሓቅኺ። ዋይ እንተኾንካ፣ ካብ ገሌኹም ከኣ ንጅይቦ ኣለና። ኦ፣ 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 ቆልዓ ተበላሺኺ። ደሓን ናይ ናቱስ፣ ሳላ ናይ ሕማመይ እንታይ ተሳኢኑ? ከምዚ ቃላት ደኣ ሞዲክን ኣርኢና ንውዕል ዘለና። ሃኒ፣ ብእውነት ናፊቐኪ። ኣነስ ናብዚ ዓዲ ንዓኺ ክረክብ ኢለ መጺአ ሓቀይ? ማዕረ ክንድዚ ዲኺ ትናፈቒ? ዋላ ንስኻ እታ ፍናነይ፣ ልበይ እኮ ገዚእኻዮ ኢኻ። ተሰኒፈ፣ በቃ ወዲቐልካ እየ ፍናነይ። ንስኻ እምበር ንዓይ ክትብል መጺኻ። ታሪኽካ ነተን ሽወደናውያን መሓዙተይ ኩሉ ምስ ነገርክወን ክርእያኻ ማራ እየን ተሃንጥየን ዘለዋ። ከምዚ ዓይነት ዛንታ ንሕና ኣብ ፊልም ጥራይ ኢና ንፈልጦ ኢለናኒ። ፍናነይ፣ ትግርኛይ እኮ ሳላኻ እዩ ጸርዩ። ማዕረ ክንድዚ ንማማ ከማን ናፊቐያ ኣይፈልጥን እየ። እመነኒ፣ ክትናፈቕ መዓት ኢኻ። ኣሕ፣ ደሓን፣ ብሓንሳብ ክንከውን ኢና ሃኒ። ግን በጃኺ ፍለጥለይ። ኣነ ልዕሊ ነብሰይ ከም ዝፈትወክን ከም ዘኽብረክን፣ ሙሉእ መዓልቲ ብሓሳበይ ከም ትውዕሊ፣ በጃኺ ፍለጥለይ። ምሳኺ ከዕልል ከለኹ እዩ ጭንቀተይ ዝእለ። ዋላ ዕድሜና ይኹን፣ ኣነ ንስኽን ግን በቃ እንድዒ። እንድዒ በቃ፣ እንድዒ፣ እንድዒ። ዋላ ንስኻ ፍለጥለይ፣ ፍናነይ። እንታይ ኢኻ ኣይፈልጠካን እየ። ውሽጠይ ግን ብኣኻ መሊኡ እዩ ዘሎ። ዓሽ፣ ሃኒየ፣ በቲ ዘፍቅሮ ቋንቋይ ጌርኪ ፍትወትኪ ትገልጽለይ ምህላውኪ፣ ውሽጠይ ከመይ ሓጎስ መሊኡ ከም ዘሎ ከመይ ገይረ እሞ ከረድኣኪ እየ? ዋላ ውሽጠይ መሊኡ ምሽ ይብለካ ኣለኹ ፍናነይ። ናተይ ባይ ትቕዳሕ። ሃኒ፣ ዊንታ ትኣቱላ። ኣሕ፣ ሕጂ ኸኣ ጸሊም ሒዛ መጽያ። ራእዮ እሞ ዝናብራ ሰኺራ ትመጾ ከይኣኽላ መሊሳ እውን ኣደነው በቃ ብዘይ ወዲ ክትሓድር ኣይትኽእልን እያ። በዚሑ ታኒ እንታይ እየ ክብል? ሕጂ ኸ እንታይ እየ ክሰምዕ? ኡይ ክትብል ከላ እኮ እየ ዝሰምዓ። እሞ ስለምንታይ ትሰምዓ? እንድዒ በጃኺ። ቻው ሃኒ፣ ጽባሕ ትስኢላ ክጽሕፈልኪ እየ። ክናፍቐኪ እየ። ቻው። ፍናን ላፕቶፑ ዓጽዩ፣ ልቺ ናይ ክፍሉ ኣጥፊኡ፣ ማዕጾ ንእሽተይ ፍኽኽ ኣቢሉ ናብ ሳሎን ረኣየ። ዊንታ ሓደ ካብኣ ኣዝዩ ዝረጉድ ጸሊም ወዲ ሓቒፋ መደቀሲ ክትኣቱ ረኣያ። ብውሽጡ ሕርር በለ። ሽቓቕ ክኸይድ ክሸይን ዝሓሰቦ ኣቋሪጹ፣ ኣብ ዓራቱ ወዲቑ ንማዕርግ ገዲፉ ናብ ዊንታ ዝመጸላ መዓልቲ እንዳረገመ፣ በቲ ሓደ ድማ ንሃና ዝረኸበ እንዳመስገነ፣ የዕንቱ ከዲኑ ድቃስ ወሰዶ። ኮኾብ ጆሲ ካብ መደቀሲ ክፍሊ ክመጽእ ምስ ረኣየቶ ኣይተገደሰትሉን። ኣብ ውሽጢ ሚሞሪ ኣትያ ሓንቲ ፎልደር ከፊታ ነታ ዝጸንሐታ ቪድዮ ክፍት ክተብላ ከላ ጆሲ መጺኡ ኣብ ጎና ጸቒጥዋ ኮፍ በለ። ኣብ ምዕጉርታ ስዒምዋ። ንሳ ግን ኣይመለሰትሉን። እታ ክትክፈት ዝኣዘዘታ ቪድዮ ኣይተኸፍተትላን። ገለ ክትርኢ ተሃንጥያ ከላ ቪድዮ ግን ኣይክፈትን ኢላ። ጆሲ እዚ ኩሉ ሓድሽ ነገር ኣየስተውዓለሉን። ንሱ ከም ቀደሙ እዩ ነይሩ። ቲኽቲኽ እንዳበለ ከጻውታን ከስሕቓን ፈቲኑ። ኮኾብ ግን ኣብ ገጻ ሕርቃን እንዳተነበ ተሲኣ ንሽቓቕ ከደት። እታ ደብዳቤን እታ ወረቐትን ሒዛተን ተመልሰት። ኣብ ጎኑ ኮፍ በለት። ሞባይላ ኣብ ጣውላ ኣቐመጠታ። ሞባይል ድምጺ ምስ ገበረት ምስቲ ናይ ጣውላ ድምጺ ተሓዊሱ ንኽልቲኦም ኣሰንቢድዎም። ጸልሚታ ዝጸንሐት ሞባይል መልእኽቲ ምስ መጻ በሪሃ ብላዕሊ ማዕርግ ዝብል ሽም ኣጉሊሓ ረኣየት። ናይ ክልቲኦም ዓይኒ ናብታ ሞባይል ኮነ። ጆሲ ሰንቢዱ ነታ ሞባይል ኣልዓላ። ኣብ ጸጋማይ ኢዱ ዝነበረት ኮኾብ ዝሃበቶ ወረቐት ፈጺሙ ኣይተገደሰላን። ኮኾብ ክንደይ ዓመት ምስ ማዕርግ ተራኺባ ዘይፈለጣ ኣብታ ምሸት ዝተፈልጠት ኣሕሪቕዋ ነታ ቪድዮ ክትክፈተላ ደጋጊማ ጠወቐታ። ጆሲ ሞባይል ናይ ኮኾብ ኣልዒሉ ከፊቱ ረኣያ። ነታ ማዕርግ ዝጸሓፈላ ሓጻር ጽሕፍቲ እውን ኣንበባ። ከመይ ኣምሲኺ ኮኪ? ጆሲ ኸ ደቂሱ ዶ? በቃ፣ እታ ጽሕፍቲ ከምዚኣ ጥራይ እያ ትብል ነይራ። ጆሲ ኣንቢብዋ። የዕንቱ ብሓንሳብ በርበረ መሲሉ። ኣነ ምስ ደቀስኩላ እያ ምስ ማዕርግ ትራኸብ ነይራ። ምሸት ምድሪ ብዝመምጺኣስ እምበኣር ንዑ ክትረክብ እዩ ነይሩ። በቃ፣ እዚ መደምደምታ እዩ ሂቡ። ገጹ ናብ ኮኾብ ምልስ ከብል ላፕቶፕ ዝተኣዘዘቶ ገበረት። ኣብ ሚሞሪ ዝነበረት ቪድዮ ተኸፊታ። ብርቱዕ ድምጺ ካብ ላፕቶፕ ወጸ። እቲ ድምጺ ናይ ዊንታ ድምጺ እዩ። ብስእሊ እውን ዊንታን ጆስን ኣብ ውሽጢ ላፕቶፕ ትርእዮም ነይራ። እቲ ቪድዮ ንክትርእዮ ኣይደፈረቶን። ኮኾብ ብስንባደ ካብ ዝነበረቶ ነጢራ ንጆሲ ብኽሳዱ ሓኒቓ ሓዘቶ። ክቡራት ተሰማዕቲ፣ ቀዳማይ ክፋል ኣብ ራብዓይ ምዕራፍ ዛንታ ሃይስኩል ኣብዚ ተዛዚማ ኣላ። ካልኣይ ክፋል ድማ ቀዳም ሒዘልኩም ክመጽእ እየ። ክሳብ ሽዑ ግን እስከ ግምታትና ንጽሓፍ። እዛ ዛንታ ናበይ ክትከይድ? ኮኾብ ንጆሲ ሓኒቓቶ ኣላ። ንሱኸ እንታይ ይኽብላ? ዊንታ ንጆሲ ተፈራርሖን ትፍክረሉን ኣላ። መዓርግ ምስ ሄርሞን ዕጉብ የለን። ማንታ ልቢ ሒዙ ድዩ ክጓዓዝ? እስከ በሉ ግምታትና ንጽሓፍ። ሓደራኹም እቶም ዘይተመዝገብኩም ኣብ ሬድዮ ተመዝገቡ። ካብ ሓድሽ ዓመት ብቐሊሉ ትጥቀምሉ ሓድሽ ኣፕ ንሰርሕ ስለ ዘለና፣ ክሳብ ሽዑ ግን ኣብቲ ናትና ዌብሳይት ኣቲኹም ተኸታተሉ። ክቡራት ሰማዕቲ፣ ቀዳም ናይ ምሸት የራኽበና። ክሳብ ሽዑ ብዘለናዮ ሰላም ጥዕና ንኩላትና። ንሻቕሎት ንናፍቖት ፍቕሪ፣ ንጽምዋ ንጭንቀት ወጥሪ፣ ዓቃል ኩነለይ ኩሉ ጸዋሪ፣ ሓያል ኩነለይ ዘይተሳዓሪ። ንመከራ ትብዓት ፈጢርካ፣ ንሽግርካ ዓቕሊ ኣርቢሕካ፣ ነዛ ጽባሕ